ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ አና ሓውኩም ሰላሐዲን ካብ ንክርስቶስ ዝገልጽ ትውልዲ ዓለም ለኻው ቤተ ክርስቲያን ስቶክሆልም ስዊድን እዚ ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራምና እዩ ሎሚ ድማ ነዚ መዓልቲ ዝኾን ዝበለጸ ናይ ህይወት ቃል ሓቢርና ክንካፈሊና ሎሚ ንካፈሎ ቃል ከም ዝብል እዩ ካብ ሰብ ተጠንቀቕ ዝብል እዩ ካብ ሰብ ተጠንቀቕ ምናልባሽ አርእስቱ መስማዕኩም ታይ ማለት ይክትብሉን ይኹም ርግጸኛ ያ ክደግሞልኩም ካብ ሰብ ተጠንቀቕ ሃሌሉያ ካብ ሰብ ንጠንቀቕ ካብ ሰብ ተጠንቀቁ ሪኹም መጽሐፍ ቅዱስ ወንጌል ማቴዎስ ምዕራፍ 10 ከምዚ ይብል ተቕሳ 16 እነሆ ከም አባጊዕ ናብ ማእከል ተኻሉ እሰደኩም ኣለኹ ደጊም ጠቢባን ከም ተመንገርህታት ከኣ ከም ርግቢ ኩኑ ናብ ዋዕላ ክወስዱኹም ኣብ ቤት ጸሎቶም ድማ ክገርፉኹም እዮም ንዓታቶምን ንህዛብን ንምስክር ክኸውን ምእንታይ ናብ መኳንንቲ ናብ ነገስታት ክትወሰዱ ኢኹም እሞ ካብ ሰብ ተጠንቀቁ ኣሕሊፎም ክቡኹም ከለዉ እንታይ ከም እትዛረቡ በታ ጊዜ እቲኣ ክወሃበኩም እሞ ከመይ ወይስ እንታይ ከም እትዛረቡ ኣይትጨነቁ መንፈስ አቦኹም እዩ አባኻትኩም ዝዛረብ እምበር ንስኻትኩም ኣይኮንኩምን እትዛረቡ ዝገርም እዩ ከም አባጊዕ ኣብ ማእከል ተኻሉ እሰደኩም ኣለኹ ኢሉ አባጊዕ ዝብሎ ዘሎ ንሰብ እዩ ተኻሉ ድብሎ ዘሎ ከዓ ንሰብ እዩ ሪኹም ኣብዚ ምድሪ እዚ ሰብ ማለት ናይ መንፈሳዊ ዓለም ኣፍደገ ማለት እዩ ሪኹም መንፈሳዊ ዓለም እቲ ናይ ብርሃን ዓለምን እቲ ናይ ጸልማት ዓለምን ኣሰራርሕኡ ኣብ ምድሪ ዝገልጾ ብሰብ እዩ ኣብ ምድሪ ናይ መጨረሻ ጥንቃቐ ዘድልዮ ሰብ እዩ ምኽንያቱ ኣምላኽ ብሰብ እዩ ዝመጸካ ሰይጣን ከዓ ብሰብ እዩ ዝመጸካ ስለዚ ገለገለ ሰባት ኣእምሮኦም ምስቲ ናይ ሰይጣን ሓሳብ ኣላይን ድገበሮ ምስቲ ናይ ሰይጣን ሓሳብ ዝተቃነየ ክፉእ ግብሪ ንምግባር ምንም ዘይመስሎም ንክፉእ ግብሪ ፍጹም ልቦም ጸላኢ ዘለዓዓሎም ድተቆጻጸሮም ሰባት ኣለዉ ቢ ኬርፉል ተጠንቀቁ ስለዚ ኢየሱስ ኣብ ማእከል ተኻልየ ዝልእኸኩም ዘለኹ ተጠንቀቁ ኢሎም ብኻልእ ኣዘራርባ ናተይ ሓሳብ ዘይብሎም ብናይ ጸላእ ሓሳብ ኣእምሮኦም ድተመልከን ድተገዝአን ንሓሳብ ዲያብሎስ ንክገብሩ ድሕር ዘይብሉ ሰባት ስለ ዘሎ ኢኹም ዝብል ዘሎ ኢየሱስ ንዘለዓለም ጎይታ እዩ ሪኹም ኩሉ ጊዜ መናፍስቲ በሰብም ድግለጹ አጋነንት በሰብም ድግለጹ አምላኽ በሰብ ይዝግለጽ እምበአር ኣብ ምድሪ ናይ መጨረሻ እንጥንቀቀሉ ንጋኔን እንዳይኮነ ንሰብ ምኽንያቱ ንጋኔን ከማን እትጥንቀቀሉ በሰብ ጌርካይ ንምንታይ እንተልካኒ ኣብ ዙርያኻ ዘለዉ ሰባት ክትገብር ግዴታ እዩ ኣብ ዙርያኻ ዘለዉ ሰባት ክትገብር ግዴታ እዩ ኣስተውዒልኩም ግን ትምህርተይ ሓዝዎ ንሰብ ተጠንቀቁ ክብሉ ከለኹ ንሰብ ጽልኢ ኮንኩን ኣነ ድብል ዘለኹ ኖ ንሰብ ንፍቶ ንሰብ ነፍቅር ነገር ግን ንሰብ ከዓ ንጠንቀቕ ኢየሱስ ባዕሊ ከም ኢሉ ምሂሩና ካብ ሰብ ተጠንቀቁ ኢሉ ኢየሱስ ንዘለዓለም ጎይታይ ካብ ሰብ ተጠንቀቁ ኢሉ እቲ ዝገርመኩም ነገር ከዓ ጠቢባን ከም ተመንገርህታት ከዓ ከም ርግቢት ኩኑ ኢሉ ገርህታት ኩኑ ኢሉ ግን ገርህታት ጥራሕ ከዓ ይትኩኑ ኢሉ ጠቢባን መስተውዓልቲ ከዓ ኩኑ ንምንታይ መታን ከይጻወቱልኩም መታን ከይሃሲኹም መታን ከይሃርሙኹም መታን ልብኹም ከይሰብሩኹም ብጣዕሚ ጥንቁቃት ኩኑ ብጣዕሚ ጠቢባን ኩኑ እግዚአብሔር አምላኽ ስሙ ዝተባረኸ ይኹን ስለዚ ኣብ ናይ ምድሪ ጉዕዞና ክንከይድ ከለና ከምቲ እግዚአብሔር አምላኽ ካብ ሓደ ዘለና ደረጃ ናብ ካልእ ደረጃ ንኸሳግረና ሰባት ዝልእከልና ልክዕ ከምኡ ድማ ካብቲ ዘለናዮ ንድሕሪት ዝመልሱና ሰባት ካይላኣኹና እዩ ከምቲ እግዚአብሔር ንበረኸትና ሰባት ዝልእኽ ከምኡ ድማ ጸላእ ከዓ ንውድቀትና ሰባት ይልእኽ ክልቲኦም ብሰብ ገይሮም እዮም ድበጽሑና ክልቲኦም ብሰብ ገይሮም እዮም ድጥቀሙ ገለ ኣብ ዙርያና ዘይሐስስ ናይ ክብሪ ዝኽር ዘለዎም ሰባት ኣለዉ ገለ ግን ኣብ ህይወትና ዘይሐስስ ስምብራት ዝገድፉ ሰባት ኣለዉ ሪኹም እቲኦም ጽቡቕ ዓሻራ ይገድፉ እቲኦም ድማ ሕማቕ ስምብራት ይገድፉ ክልቲኦም ግን ሰባት እዮም እምበኣር ንሕና ኢና ኣብ ማእከል ሰባት ክንመላለስ ኮለና ገርህታት ንኹን ኩፋኣት ኣይንኹን ነገር ግን ጠቢባንን መስተውዓልትን ንኹን ኣብ ዙርያና ዘለዉ ሰባት ከመይ ዓይነትዮም ጽቡቕ ጌርና ንፍለጦም ነስተውዕሎም ንርአዮም ከመይ ጌርና ምስኦም ክንቀርብ ከም ዘለና ከዓ ብጥበብ ክንፈልጥ የድልየና እዩ ኢየሱስ ንዘለዓለም ጎይታ እዩ ልብና ንኹሉ ክርከብ ስኢልና ክንገድፎ ኣይፍቀደናኒ የብልናን
ንምንታይ ምኽንያቱ ልብኺ ዝወልኪ ንኹሉ ተኸፍቲ ሰብ እንተ ደኣ ኾንኪ ጽባሕ ንግሆ ልብኺ ምስ ተሃረምኪ መን ይውፀኪ ልቢ ሰብ ክጉዳእ ከሎ ክፉእ እዩ ልቢ ሰብ ክጉዳእ ከሎ ሕማቕ እዩ ስለዚ ምኽሪ ጎይታ ክንሰምዖ ይግበአና እዩ ጠቢባን ከም ተመንገርህታት ከም ርግቢት ኩን ኢሉ ብጥበብን ምስተውዓለን ኣብ ማእከል ሰባት ተመላለሱ መንፈስ ዓለም ብሰብ ከም ዝግለጽ ኣብዚ ምድሪ ኣይትዘንግዑ መንፈስ ዓለም ኣብዚ ምድሪ ናይ መጨረሻ ንመን ይዝደሊ ተልኩምን ንሰብ ይዝደሊ ምኽንያቱ ምድሪ ንስጋ ዝለበሱ ጥራሕ ስለ ትፍቀድ ኣብዚ ምድሪ እዚ ስጋ ዘይለበሰ መንፈስ ከም ድላዩ ክሰርሕ ኢሌጋል ኣይፍቀዶን እዩ ስለዚ ድላዩ ስራሕ ንኽሰርሕ ግዴታ ሓደ ስጋ ዝለበሰ ሰብ የድሊ ኣምላኽ ከማን ንባዕሉ መንፈስ ስለ ዝኾነ ኣብ ምድሪ ከም ድላዩ ንኽሰርሕ ስጋ ዝለበሱ ሰባት የድልዩ እዮም ሰብ ማለት ብመንፈሳዊ ዓለም ክሳዕ ክንዲ ዝተደላይ እዩ በዛ አንጻር ድማ መንፈሳዊ ዓለም ከዓብ ብሰብ ክሳዕ ክንዲዝን ህይወትና ከም ዝመጽእ ኣይንዘንግዕ ተጊበኹም ለኩም ካብ ሰብ ተጠንቀቁ እግዚአብሔር አምላኽ ኣብዚሑ ይባርኽኩም ሎሚ ንጎይታና ኢየሱስ ክርስቶስ ወሲንኩም ዘይተቀበልኩም ሰባት በዚ መዓልቲ እዚ ንጎይታ ክትቀበልዎ ብምሕረት አምላኽ ይድመኩም መቀባል ንጎይታ እንታይ ማለት እዩ ትብሉ ትኾኑ ንጎይታ መቀባል ማለተይ ብፍታው ልብኩም ጎይታ ዝወዓለልኩም ውዕለት ተረዲእኩም ከምቲ መጽሓፍ ቅዱስ ዝብሎ ነቲ ዝተረድአኩም በአፍኩም ሕጂ ከተውፅዎ በአፍኩም መስውጻኹሞ እግዚአብሔር አባኹም ዝገብሮ ነገር አሎ ክድሕኑን ሓድሽ ህይወት ክትቀበሉን ኢኹም ኢየሱስ ጎይታ እዩ ስለስቶም ልወሰንኩም ዛጸሎት ምሳይ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ يأمن الله ኢየሱስ ክርስቶስ ስለ ኃጢአተይ ከም ተሰቀለ ዕዳ ኃጢአተይ ኩሉ ፈጺሙ ከም ዝኸፈሎ ስለይ ከም ዝሞተ ብሳልሰይቲ መዓልቲ ካብ ሞታት አምላኽ ከም ዘተንስኦ አቤማን አምላኽ ከም ዝተቀመጠ يأمن الله ኢየሱስ ክርስቶስ ብምእማነይ ጎይታዬን አምላኸይን ብምባለይ ካብዛ ሰዓት እዚኣ ውሉድ አምላኽ ሓድሽ ፍጥረት ኮይነለኹ መንፈስ ቅዱስ በእምነት ይቀበለካ ኣለኹ እዚ አዝወሰንኩም እንኳ ሓጎሰኩም ሎሚ ዘገርም ነገር ኣብ ህይወትኩም ተፈጺሙ እዩ ዘለዓለማዊ ህይወት ተቀቢልኩም ኣለኹም ስለዚ በዚ ታሕቲ ዘሎ አድራሻና ኮንታክት ግበሩና ዘድለይኩም ሓገዝ ክንበኩም ኢና ጎይታ ከም ዝተቀበልኩም ግን ፕሊዝ መስክሩ ንገሩና ሻሎም